ሚኒስትሪ ምክልኻል ኣሜሪካ ኣብ ዘውፅኦ ሓድሽ ስትራቴጂ ሃገራዊ ምክልኻል ኣሜሪካ ንቻይና ቀዳምነት ሃገራዊ ፀጥታ ገይራ ከም ዘይትርእያ ሓቢሩ። እቲ ኣብ 4 ዓመት ሓደ ግዜ ዝሕተም ሰነድ ድሕነት ኣሜሪካን ምዕራባዊ ንፍቀ ክብን ቀንዲ ስክፍታ ናይቲ ክፍሊ ምዃነ ብምግላጽ ኣሜሪካ ጭቡጥ ረብሓታት ኣሜሪካ ንነዊሕ እዋን ሸለል ኢላቶ ከም ጸንሐት ሓቢሩ ኣሎ። ሚኒስትሪ ምክልኻል ኣሜሪካ ሃገሩ ኣሜሪካ ንመሓዙታ ዝኾነ ሃገራት ዝያዳ ድሩት ደገፍ ከም እትገብር እውን ገሊጹ ኣሎ። እዚ ድሕርቲ ኣብ ዝሓለፈ ዓመት ዝተሓትመ ስትራቴጂ ሃገራዊ ድሕነት ኣሜሪካ ዝመጽእ ዘሎ ኮይኑ ኤውሮጳ ስልጣናዊ ህመሻ ከም ዘጋጠማን ኣሜሪካ ንሩስያ ብስግኣት ከም ዘይትርእያን ይገልጽ። ሩስያ ነቲ ሰነድ ምስናታ ራእይ ብዓብዪ ዝሰማማዕ ምዃኑ ሓቢራ ኣላ። እቲ ተዘርጊሑ ዘሎ 34 ገጻት ዘለዎ ሰነድ ብቐንዱ ነቲ ምምሕዳር ዶናልድ ትራምፕ ኣብ ስልጣን ምስ ተመልሰ ኣብ ቀዳማይ ዓመት ስልጣኑ ዘቐመጦ ናይ ፖሊሲ ሓሳባት ዝደግም እዩ። ፕሬዚደንት ኣሜሪካ ዶናልድ ትራምፕ ንፕሬዚደንት ቬኔዙዌላ ኒኮላስ ማዱሮ ሒዙ ኣብ ምብራቓዊ ፓሲፊክን ካሪቢያንን ኣብ ልዕሊ ዝተጠርጠረ ጀላቡ ዕፀ ፋርስ መጥቃዕትታት ኣካይዱ ኣብ ዝቐረበ እዋን ድማ ንግሪንላንድ ክወስዳ ፀቕጢ ዝገብር ዘሎ። እዚ ናይ ሚኒስትሪ ምክልኻል ኣሜሪካ ስትራቴጂ ከዓ ኣሜሪካ ናብ ኣገደስቲ ከባቢታት ብፍላይ ድማ ናብ ምድረ ፓናማ፣ ወሽመጥ ሜክሲኮን ግሪንላንድን ወተሃደራውን ንግዳውን ተበጻሕነት ከም ዘረጋግጽ ኣፍሊጡ። እቲ ሰነድ ብተወሳኺ ምምሕዳር ዶናልድ ትራምፕ ዝኽተሎ ኣገባብ ካብቶም ድሕሪ ዝሑል ኩናት ዝመጹ ምምሕዳራት ዝነበሮም ዓበይቲ ዕላማታትን መደባትን ኣዝዩ ዝተፈልየ ክኸውን ምዃኑ ይገልጽ። ምስ ቻይና ዝግበር ዝምድና ብዓሚቕ እምበር ብምፍጣጥ ኣይ ክኸውንን እዩ። እቲ ዕላማ ንቻይና ንምዕብላል ወይ ምውራድ ኣይኮነን ይብል። ኣብዚ ናይ ሕጂ ሰነድ ዘይኮም እቶም ኣቐዲሞም ዝወፁ ብዛዕባታ ቻይና ኣካለያ እትብላ ደሴት ታይዋን ኣይተጠቕሰን። እንተኾነ እቲ ሰነድ ቻይና ይኹና ካልኦት መሻርክቶም ንኣሜሪካ ከይዕብልላ ዕላማ ከም ዘለዋ ኣስፊሩ ኣሎ። መወዳእታ ዝሓለፈ ዓመት ኣሜሪካ ንታይዋን ናይ 11 ቢልዮን ዶላር ዝግመት ዓብይ መሸጣ ኣጽዋር ከም ዘካየደት ኣፍሊጣ ነይራያ። እዚ ድማ ቻይና ኣብ ዙርያ እታ ደሴት ወተሃደራዊ ልምምድ ከተካይድ ምኽንያት ኮይኑ እዩ። እቲ ሕጂ ወፂ ዘሎ ስትራቴጂ ካብ መሻርክቲ ኣሜሪካ ዝያዳ ክፍፍል ጾር ክግበር እውን ይጽውዕ። መሻርክቲ ሃገራት ኣሜሪካ ንምክልኻልን ድጎማ ክትገብር ዕጉባት ከም ዝነበረ ይገልጽ። ሓላፊ ሰራዊት ደቡብ ሱዳን ነቶም ርእሰ ከተማ ጁባ ስግኣት ክኾኑ ዝኽእሉ ኣብ ምብራቕ ዝንቀሳቐሱ ዘለዉ ዕጡቓት ንምድምሳስ ንሓይልታቱ ናይ 7 መዓልታት ገደብ ግዜ ሂቡ። ኣብ ዝቐረበ እዋን ህዝባዊ ሰራዊት ሓርነት ሱዳን ሸነኽ ተቃወምቲ ኣብ ክፍለ ግዝኣት ጆንግለይ ንሓያሎ ከባቢታት ኣጥቂዑ ከም ዝተቋጻጸረ ሓደ ናይቲ ከባቢ ጋዜጠኛ ሓቢሩ እዩ። እንተኾነ እዚ ሓበሬታ ብናጻ ኣካል ክረጋገጽ ኣይከኣለን። ካብ ጁባ መንገዲ 2 ሰዓት ብመኪና ተጓዒዝካ ኣብ ዝርከብ ቦታ ዝተኻየደ ውግእ ንርእሰ ከተማ ጆንግለይ ዝኾነት ቦር ኣብ ሓደጋ የእትይዎ ኣሎ። መራሒ ህዝባዊ ሰራዊት ሓርነት ሱዳን ሸነኽ ተቃውሞ ዝኾነ ምክትል ፕሬዚደንት ዝነበረ ሬክ ማሻር ኣብዚ ግዜ እዚ ብቕትለት ክድዓትን ገበናት ኣንጻር ሰብኣውነትን ተኸሲሱ ኣብ ፍርዲ ዝርከብ። እንተኾነ ሬክ ማሻር ንዝቐረበሉ ክሲ ይነዝጎ እዩ። እንተኾነ እዚ ኩነታት ኣብቲ ሃገር ዳግማይ ሙሉእ ኩናት ሓድሕድ ከየባርዕዩ ስግኣት ፈጢሩ ዘሎ። እዛ ብዕድመ ንእሽተይ ዝኾነ ድሕረ ኣፍልጦ ሃገርነት ዝረኸበት ደቡብ ሱዳን 2 ዓመት ድሕሪ ናጽነታ ኣብ 2013 ፕሬዚደንት ሳልቫኪር ማሻር ካብ ስልጣነይ ከኣልየኒ ውዲድ ገይሩ ብዝብል ምስ ከሰሶ ግጭት ተላዒሉ ነይሩ እዩ። ኣብ 2018 ዝተገብረ ስምምዕ ሰላም ነቲ ንኣስታት 400,000 ሰባት ዘቐዘፈ ኩናት ሓድሕድ ደው ከብሎ እኳ እንተኸኣለ ብግቡእ ተግባራዊ ክኸውን ብዘይምኽኣሉ ግን ኣብ መንጎ ሳልቫኪርን ማሻርን ዘሎ ወጥሪ እናዓረገ ክመጽእ ይጸኒሑ። ኣብዚ እዋን ድማ ካብ ሰራዊት ደቡብ ሱዳን ደገፍ ዝህብ ሓይሊ ናብ ቦር ተዋፊሩ ኣሎ። እዚ ቦታ እዚ ኣብ 2013 ክሳብ 2018 ግጭት ምስ ተላዕለ ብተቃወምቲ ቀዳማይ ኣብ ትሕቲ ቁፅር ዝኣተወ ቦታ እዩ ነይሩ። ከተማ ቦር ኣብ መንገዲ ናብ ርእሰ ከተማ ጁባ ከም ስትራቴጂካዊት ቦታ እያ ትረአ። ኣዛዚ ሓይልታት ምክልኻል ደቡብ ሱዳን ጀነራል ፖል ናንግ ንወተሃደራቱ ኣብ ዝሃቦ መግለጺ ናብዚ ዘምጸናኩም ንተልእኾ እዩ። ነቲ ተልእኾ ድማ የ7 መዓልታት ጥራይ ዝህበኩም ዘለኹ ኣብቶም ከባቢታት ንዝተላዕሉ ናዕቢ ንምጭፍላቕን ዳግማይ ንምቆጻርን ክብል እዩ ትእዛዝ የሕሊፉ ዝርከብ። ሰራዊት ደቡብ ሱዳን ካብ ኡጋንዳ ብዝመጹ ወተሃደራት እውን ይድገፍ ኣሎ። እቶም ካብ ኡጋንዳ ዝመጹ ልክዕ ቁጽሮም ዘይተፈልጠ ግን ከዓ ሓደ ጸብጻብ 4,000 ዝብሎም ወተሃደራት ንሰራዊት ደቡብ ሱዳን እዮም ዝድግፉ። ገለ ተንተንቲ ህዝባዊ ሰራዊት ሓርነት ሸነኽ ተቃውሞ ናብ ጁባ ገጾም ክጉስጉሱ ምዃኖም ዘፈራርሑ ዘለዉ መንግስቲ ንሬክ ማሻር ንኽፈትሖ ፀቕጢ ንምግባር ምዃኑ ይኣምኑ። ኣብ ፈለማ ናይ ሰሙን ሳልቫኪር ንበዓልቲ ቤት ሬክ ማሻር አንጀሊና ቴኒ ካብ ሚኒስተር ውሽጣዊ ጉዳያት ኣባሪሩ ብኣባል ሰልፉ ዝኾነ ሰብ ተኪእዋ እዩ። እዚ ስጉምቲ ነቲ ግጭት ከጋድሎ ይኽእል ዝብል ነቐፌታን ስክፍታታትን ኣስዒቡ ኣሎ።
حبرات منقصات أمريكا بمنقده لعلوت سبسلطانا جيرا مسقداي منستر إثيوبيا أبي أحمد عميق زخنا زتا كتكايد مخانتا غاليصو إزي علاو كوين الزل دما مكتل منستر قدايات وصايا أمريكا كريستوفر لانداون كومدما أزازي إز أمريكا أب أفريقيا جنرال داغفين أندرسون مسقداي منستر إثيوبيا أبي أحمد أبزباو قداياتن سلامن دحنتن ممخار نبي إثيوبيا كبوصح مخانم علاو كوينو دحر مهلاويو زم لعلوت سبسلطان ممحدار دونالد ترامب خا مسقداي منستر إثيوبيا أبي أحمد عميق زتا كايد مخانم علاو كوينا بزلو لغزي بجكا ناب إثيوبيا ناب جبص كينيان جيبوتن ون كوغوشو مخانم تغاليص لا عدتهم كان نشومن تمعلتات كم صنحون تحبيرو مكتل وهابك قلب بيت صحفت منستر وصاي قدايات تومي بيغو تابزوص مغلصي عدت لومك قدام زجمر مخانه حبيرو مكتل منستر وصاي قدايات أمريكا كريستوفر لانداون بوغانو بمنقدي يكزرغيحو ابزلو صحف ناب جبص إثيوبيا كينيان جيبوتن نمجمرتا مغشاي زبوله مبصح كايد مخانه علاو غيرلا ابتي زغبرو مبصح دماك قدامنتات بريزيدنت أمريكا دونالد ترامب نخزراربوله مخانه ونت حبيرلا اتم تزرزيرم زلو قدامنتات دما نقدن قداي سلام دحنتن اب قدميت يوم تتقيسم زلو إثيوبيا بركز بلا أصواراتها بتعدقل زلا أوان بفلاي دما كاب ناي قدم أبال حبر السوفيت نبر ناي حبر السوفيت أصوارات ناي مسرح حد جز خونه إندستري زلوان كم أذربيجان بيلاروسن زأمثال هاجرات أصوارات ببزحي أبتعدقل زلا أوان حجد ما كاب روسيا أوريون إي اتبهل أو أب جزية متقعتي أب طقم توعل معبلت سب ألبو نفاريت عديقا مهلاواتا غاليصو أدي أمداي هاجرات زقبرو معداقن مشاتن أصوارات ملكيتوت أبصابات زرقح ديفنس بلوك زبهل مرو حبريتا زرقحو أبزولا حبريتا إثيوبيا نزا أوريون إيزا عينتا ناي روسيا سب ألبو نفاريت كمزا عدقاتا زتراغاقص أب نايلو معامت ناي إيفيشن إكسبو إثيوبيا أبتناتا كفال نزا سب ألبو نفاريت نمرئت دحر مقرابة مخانة غاليصو إذا أوريون إي تبهل معبلت زخونة سب ألبو نفاريت بجكاتا درون مساز مص مقواصصر أكالن كومدما كالئ مسارح زخونة مسارحتاتن كمزلواون تحبيرلا أوريون إيز عينتا أب جزية متقعتي أب طقم توعل سب ألبو نفاريت سرحات كرونشتات جروب زبهل ناي روسيا أما عبالة أصورا زخونة تكال كوينا نمجمرتا جزية خا أب كل تشحن 16 أب طقم كمزوا على زهبر بدحري قدما سراويت روسيا أب جزية سرعات بشار الأسد أب سوريا كومدما دحيرو أب كينات يوكرين أب طقم كمزوا على يزقلاص إثيوبيا كم زفلت بجكا مس روسيا مستنا أكال حبر السوفيت زنبرا بيلاروسن أذربيجانن ون أب مداي وتهدرو متحجاز زتكورة سمعت فريما زلا خوينا كابزن هاجرات كا أصورات تعدق مهلاوون زتفراليو منجتات يحبرو نحجز تدالو الزيناتات إزينيرو بكالك سب نرغب سلام نعخم